سلام زاوركم تحتاتلتنا كما تنحكم امباركس ناي الساعة زي زينا حزاركم مسئلكم مجمرتا جن ارسا زينا ارترا كم تلمود بلوزات تمهارو تتباب علام مدبدا قازانا بكم رافرس راس غير متقعتي محدار كبابتات كل التقراي من سيات بقفان قديتان نام معلم معسكرات يوسد اللو تبايلو كالوتن زبلو زيناتات حزنا متقناكم علينا سناي مكتتال منسيات تقراي بقفان قديتان نام معلم معسكرات يوسد اللو استفلالي المجتات يحبروا خمز اللو كاب نفسه وكف محدار كوابتات كل التقراي منسيات بقفان قديتان نام معلم معسكرات يوسد اللو اتمام رحي بعلاي النت فدرلاو منقستي مسكوج الله واحد من التحبار زكايد زلوي اقدمو عدكو زي الراقفة باشحاد زوت سرعو تقونا اللو منقست فدرال يخون حوحات نوع البريتوريان متقبار بزبل قلباب ام عرب ايتوبيا ناي متخو تخ اجندا هاسو كاب زبلو ناي وارح كزي قصير الله بوغان كل لامحراد ما وعل بريتوريا تقباراو النت كلو انت خينو مسرح عدك موراد كرقاقت قالو انت زي كوينو وحسنات يبلنان بهالتيوم منقست فدرال قجل سلف بلسقنا اورمو عسب ويك ايح بحارز بالاجندا زمس قالو الترف خمزيلو ببزح منقدتات كرقاقت يوم سلازغونا نخلالات تقراينا محاران بقدايم عرب ايتوبيا ابدا مواقنات كتامدن دحر زبلاي مسلين زيلو سلازغونا سراويتكم ململو زبل ممرحي هيبو مالو مسرتتو على البريتوريا نخيد زبل اكالون تترخبه حوحات عدكم ملو بملو خمزة وردا الرقاقيتكا سراويتو ام معسكرات تحدث سلطنات تيبكا حوحات كم بوليتيكا وحيل حاتيبكا نهزبتات كل تقراينا محاران صدتا وحسنة تيبكا بدحريو اتو قداي توديو نيرو ناس سحاب قدايم عرب ايتوبيا متعرق هزبتات مبر منا قطق تقبرو اي متخالن نيرو جن قجل سلف بلسقنا اورمو نقدس على ما استبقس اي مسلن قال دماو قرجت ابز زوبا نزفاني زيادة حيلن وحسنة هيبنيو زبل زي قدوا ملخاختا ابي احمد حادقنيايو ازو قداي كاب طغلالا بوليتيكا وعقم تقارو نلعلي تبايليو زقمت نزي استقبر بوليتيكا وخنتات كساب لومي تاتيوم كصنعوون اي كالون زلو بريزيدنت إساياس مليو زيت فأنا تخليف نايلو خبلخا خلو ملي سوميا دنق تخيم بريزيدنت إساياس نهو واحد مسعبتان مليو زي حكا قاد تخليفنا بلنبر منين حزب تግራይ ዝበለኩም እሞ ኸዳ ሕጂ ህወሓት መጋበርያ ዋሽንግተንን መጋበርያ ፖለቲካዊ ሓይልታት ቀርን ኣፍሪቃን ኮይና መጻን ዕድልን ህዝቢ ትግራይ ብዝያዳ ኣብ ከቢድ ሓደጋ እትያቶላ መንግስቲ ኤርትራ ንህወሓት መሊኡን ተዘሕቀቓ ኣብ ኣሕመድ መጣልዒ ምረኸበን ህዝቢ ትግራይ ድማ መተንፈሰ ዘርብሖን ዘይርብሖን ክሓስብ ምኽኣለ ሓድሽ ስትራቴጂካዊ ዝምድናታቱ ከተዓራሪ ዕድል ምረኸበ ጉዳይ ምዕራብ ኢትዮጵያ ድማ መናቆቲ ምኾነን ንሰበ ስልጣን ክልል ኣምሓራ ፀዊዕካ ዕርቂ ክፍጽሙ ምተገብረ እንተወሓደ ዝተፈናቐለ ህዝቢ ኣምሓራ ይኹን ትግራዋይ ብዘይገድስ ኣብታ መረበተይ ዝብላም ነበረ ኤርትራ ከም ትልሙድ ንብሉጻት ተምሃሮ ተተባበ ኣብ ኣስመራ 23 ጥቅምቲ 2023 ኣብ ሃገራዊ ፈተና 2022-2023 ዝለዓለ ውጽኢት ዘመዝገቡ 26 ብሉጻት ተምሃሮ ኣባላት መበል 35 ዙርያ ሃገራዊ ኣገልግሎት 12 ክፍሊ ትምህርቶም ንምውዳእ ካብ ማይ ነፍሒ ካልኣይ ደረጃ ቤት ትምህርቲ ኣስመራ ዝኸዱ ፍሉይ ሽልማት ተዋሂቡሎ ኣብቲ ብዕለት 21 ጥቅምቲ ዝተዳለወ ስነ ስርዓት ዳይሬክተር ቤት ትምህርቲ ኣቶ ኣማኑኤል ገብረ ሚካኤል ንወለድትን ተቐበልትን ብምድኣድ ዕላማ ናይቲ መደብ ተምሃሮ ኣብ መጻኢ ኣብ ዝገብርዎ ኣካዳሚ وزارتات أبرتعم كسرحو من لعالن متبعن مخانو كليتو أم منستر تمرتي حلاف خلق درجة أبيات تمرتي أتو يوحنس سلومونن أبن أسبا ماي نفعي حلافي جنفر منستر تمرتي أتو دانيال سلومونن أبناي كولج تمرتهم تورا درتي تمهارن خخون دما تعوي تقريب لهم مزبط استأساس رزينا أباقرا وفتنا شامنا كفليز العلنات من زمزقو بلس أتمهارو مأكل درجة أبيات تمرتي بعد قرار نازلنتن شلماتي بن بس مسرت كاب مأكل بيت تمرتي بعد قرار 14 تمهارون كاب مأكل بيت تمرتي نازلنت 17 دقيقة أنستيو تمهارو حويسو 38 تمهارو تقبلت شلمات كوينو مالو ኣብ ሸውዓተ ኣብያታት ወረዳ ጽራእ ወንበርታ ሓደጋ ድርቂ ከም ዘጋጠመ ተገሊጹ በቲ ዘጋጠመ ሓደጋ ድርቂ ህይወት ሰብን ጥሪትን ኣብ ሓደጋ ወዲቑ ከም ዘሎ ድማ ተሓቢሩ መተሓባበሪ ዘራእትን መስኖን ወረዳ ጽራእ ወንበርታ ኣቶ ካሕሳይ ገብረ ማርያም ከም ዝበልዎ ሎብ ዘበን ክረማት ኣብታ ወረዳ ካብ ዝርከባ 12 ኣብያታት እተን 7 ብከቢድ ድርቂ ተሃስየነን እተን ዝተረፈ 5 ኣብያታት እውን ብወሳኒ መልክዑ ብድርቂ ተጎዲእን ኣለዋ ዝበሉ ኣቶ ካሕሳይ ከም ሳዕቤኑ ኣስታት 90,000 ነበርትን ልዕሊ 300,000 እንስሳ ዘቤትን ንሕፅረት ምግቢ ተቓሊዖም ከም ዘለዉ ድማ ኣረዲኦም ድምፂ ወያነ ትግራይ ኣብ ወረዳ ጽራእ ወንበርታ ጣብያ ቀይሕን ተረኺቡ ዝዛረቦም ገለ ሓረስቶት ከም ዝበልዎ ድማ ብዝተፈላለዩ ዘራእቲ ዝሸፈኑ ግራቶም ዓይነ ብቑል ከየብቆለ ሕሩስ ኮይኑ ከም ዝርከብን ከም ሳዕቤኑ ዝብላዕ ኣሳኣኑ ነበርቲ ከም ዘለውን ገለ ሓረስቶት ድማ ጥሪቶም ብኣዝዩ ሕሱር ዋጋ እናሸጥዎ ከም ዘለውን ገሊጾም ስለዝኾነ መንግስቲ ይኹን ገበርቲ ሰናይ እቲ ድርቂ ዝኸፍእ ሓደጋ ኣብ ከባቢኦም ከየስዓበ ኣቐዲሞም ህይወት ናይ ምድሃን ስራሕ ከሳልጡ ፀዊዖም ምክትል ዋና ጸሓፊ ኣመሓዳሪ ዞባ ምብራቕ ትግራይ ኣቶ ገብረ ካሕሳይ ኣብቲ ዞባ ኣጓኒፉን ዘሎ ድርቂ ኣመልኪቱ ኣብ ዝሃቦ መብርሂ
ኣብቲ ዞባ ካብ ዝርከባ 131 ጣብያታት እተን 56 ጣብያታት ሙሉእ ብሙሉእ ዝተረፋ 31 ጣብያታት ድማ ብኸፊል ተጠቂዐን እየን። ኣብቲ ዞባ ኣብ ዝሓለፈ ክራማት ላዕሊ 87,000 ሄክታር መሬት ብዝተፈላለዩ ዝራእቲ ተሸፊኑ ከም ዝነበረ ዘዘኻኽሩ ኣተገብረ ኣብ መንጎ እዚ ስፍሓት እዚ እቲ 75 ሚእታዊት ተደሪቑ ስለ ዘሎ ኩሎም ተወለድትን ፈተውትን ትግራይን ህዝቢ ናይ ምድሃን ስራሕ ብልዑል መንፈስ ሓላፍነት ክንቀሳቐሱ ፀዊዖም ኣለዉ። መደበዳ ቃዛ ናብ ኩምራ ፍርስራስ ዝቀየረ መጥቃዕቲ ኣልዛህራ ሓንቲ ካብተን ህያባት ቃዛ እያ ነይራ። ዩኒቨርሲቲ ፍልስጤምን ዩኒቨርሲቲ ኦማንን ኣብዚ ከባቢ ይርከባ። ሓደ እዋን ቃዛ ሓንቲ ካብተን ብፅቡቅ ተጠቕሰን ዝነበራ ስፍራታት እያ ነይራ። ሕጂ እዚ ኩሉ ታሪክ እዩ። ኣልዛህራ ናብ ኩምራ ፍርስራስ ተቀይሩሎ። መጥቃዕቲ ነፈርቲ እስራኤል ነቶም ህንፃታት ኣዕኒዎም። ብውሕዱ 25 መንበሪ ህንፃታት ብደብዳብ ነፈርቲ እስራኤል ናብ ፍርስራስ ተቀይሮም። በቲ ናይ ኣየር መጥቃዕቲ ገዛ ኣሰኣነት ሳሊም አልሳፊ ብዛዕባ ዘጋጠማ ክትዛረብ ከላ ኣምሪራ ትበክላ። ቅድሚ ሒደት መዓልታት ሰራዊት እስራኤል ካብ ገዝኦም ክወፁ መጠንቀቕታ ሂብዎም ሰዓት 2 ፍርቓን PM ነቲ ማዓስከር ካብ ሰዓት 3 ናይ ንግሆ ክሳብ ለይቲ ብቦምባታት ከም ዝደብደብዎ ተዛረብ። ኣብቲ ንሳእ ትነብረሉ ህንፃ ኣስታት 20 ስድራቤታት ይነብሩ ነበሩ። እዛ መፅለል እኳ ይሽገርለው። ሰላማውያን ሰባት ኢና፣ ኣብ ገዛና ብሰላም ኢና ንነብር ነርና። ስለምንታዮም ቦምባታት ዝድርብዩልና ዘለው? እንታይ ጌርና? ካልእ በት መጥቃዕቲ ገዛ ኣሰኣነት መሐመድ ዝተባሃለት ጓል ኣንስተይቲ ኣብርሃም እቲ ኣብ ልዕሊ ኣልዛህራ ዝተፈጸመ መጥቃዕቲ ነፈርቲ ኣስታት 5,000 ፍልስጤማውያን ገዛ ዘይብሎም ጌርዎም። ብኣማይታ ሸሓት ዝቆፀሩ ነበርቲ ቃዛ ተመዛቢሎም ኣብ ዘለው ልእዋን ተወሳኺ ምዝንባል ክህሉ ከም ዝኽእል እውን ኣመልኪቱ። በቲ መጥቃዕቲ ገዝኡ ዝሰኣነ ኣቡራሚ እዚ ምጽናት ዓሌት እዩ ኢሉ ገለ ስድራ ቤታት ካብ ገዝኦም ስለ ዘይወፁ ኣብቲ ፍርስራስ ከም ዝተቐበሩ ይዛረብ። ኣብቲ ኹምራ ፍርስራስ ህይወት ሰባት ምድሓን ወይ ሬሳታቶም ምምላስ ኣይተኻለን። ኣምቡላንሳትን ሰራሕተኛታት ህጹጽ ረድኤትን ካብቲ ታሕቲ ፍርስራስ ሰባት ዘውፅኡ መሳርሕታት ስለ ዘይነበሮም ናብቲ ከባቢ ክበጽሑ ይከኣሉን። እቲ ዝነበረና ሲእና ኩሉ ነገር ዓንዩ ክብሉ ዝተመልሱ ነበርቲ ነቲ ብሰንኪ ደብዳብ ነፈርቲ ዘሰዓቡ ዕንወት ክዕዘቡን ዝተረፈ ንብረት ክደልዩን ንቢቢሲ ሓቢሮም። ገለ ካብኣቶም ክዳውንቶም ብኣንሶላ ጠቕሊሎም ዝረኸብዎ መንበር ፍርናሽን ኮቦርታን ተሰኪሞም መፅለሊ ክደልዩ ይኸዱ ነበሩ። ንብረቶም ኣብቲ ዑና ንምርካብ ኣብ ማእከል ምድላይ ደው ክብሉ ነበሮም። ሪፖርተራት ቢቢሲ ኣብቲ ቦታ ኣብ ዝነበረሉ እዋን ሓደ ነባሪታ ከተማ ብሰራዊት እስራኤል መጠንቀቕታ ከም ዝተዋህቦ ገሊጹ። ካብቶም ዝተረፉ ዓበይቲ ህንፃታት ሓደ ብደብዳብ ነፈርቲ ክውቃዕ ከም ዝቐረበ መጠንቀቕታ ተዋሂቦ። ነበርቲ ካብቲ ቦታ ብቁልጡፍ ክወፁ ከም ዝተነገሮም ድማ ገሊጹ። ቢቢሲ ንሓይታት ምክልኻል እስራኤል ብዛዕባ ኣብ ኣልዛህራ ዝተፈጸመ መጥቃዕቲ ነፈርቲ ዕላማ ዝገበሮም ቦታታት ሓቲቱ። ነቲ ብሓማስ ዝተፈጸመ ባርባራዊ መጥቃዕቲ ንምምላስ ወታደራውን ምምሕዳራውን መሳለጥያታት ሓማስ ብምዕናው ብዓመፅ ሕናይ ፈድዩ ከም ዘለው ተገሊጹ። ከምቲ ሓማስ ኣብ ልዕሊ እስራኤላውያን ደቂ ተባዕትዮ፣ ደቂ ኣንስትዮን ህፃናትን ኮነ ኢሉ ዝፍጽሞ ዘሎ መጥቃዕቲ ምክልኻል እስራኤል ብመሰረት ኣህጉራዊ ሕጊ ኣብ ልዕሊ ሰላማውያን ሰባት ዝበፅሕ ጉድኣት ንምንካይ ግብራዊ ጥንቃቐታት ይገብር ኣሎ ክብል ምላሽ ሂቡ። ህንፃታት ዝፈረስሉ ከባቢ ኣልዛህራ ኣብ 1990ታት ብኤውሮጳውያን ዝተሃንጸ እዩ። ፕሬዚደንት ፍልስጤም ነበር ያሲር ዓረፋት ሰፈር ኒትዛሪም ከይሰፍሐ ክህነፅ ኣዚዙ። ህንፃታትን ጽርግያታትን እታ ከተማ ብተዛማዲ ሓድሽን ዘመናዊን እዩ ነይሩ። ኣስታት 60 ዓበይቲ መንበሪ ህንፃታት ዘለዎ ኮይኑ ኣስታት 10,000 ነበርቲ ዝነብሩሉ ከባቢ እዩ። ማእከል መንግስታዊ ትካላት፣ ዩኒቨርሲታትን ኣብያተ ትምህርትን እውን እያ ነይራ። ሓምዛ ዝተባህለ ነባሪ ከተማ ኣልዛህራ ዕላማ ወታደራዊ ስርሕታት ከም ዘይኮነትን ኣብ ዝሓለፈ ኩናት ዕላማ ከም ዘይነበራን ይዛረብ። በዚ ምኽንያት ድማ ብዙሓት ካብ ካልእ ቦታታት ዝተማዛበሉ ሰባት ኣብኡ ተዓቂቦም ኣለዉ። እቲ ግጭት እናገደደ ምስ ከደ ነበርቲ ከተማ ኣልዛህራ ኣብ ካልእ ከባቢታት ዝነበሩ ኣዝማዶም ከም ዝጠፍኡ ገሊጾም። ገዛናይ ኣክል ገፊሕ ኢሎም ንኣዝማዶም እውን ክሕክሙ ጀመሩ። ነፍሲ ወከፍ ስድራ ቤት 2 ወይ 3 ስድራ ቤት ይቕበል ነበረ። ብዘይተጸበየውን መንገዲ ገዚኦም ብደብዳብ ነፈርቲ ምስ ዓነወ እቶም ነበርትን ኣጋይሾምን ብዘይ መፅለሊ ተሪፎም። በቲ መጥቃዕቲ ኣባይቶም እንተዘይተደምሰሰውን ካብ ዓድታቶም ሃዲሞም። ጽባሕ ንዝፍጸም መጥቃዕቲ ቦምባ ኣብ ስራሕ ከይኣትዉ ብምስጋእ ከይምለሱ ወሲኖም ኣለዉ። ሓምዛ ኣብዚ ሕጂ እዋን ኣብ ገዛ ዘመዱ ተዓቂቡሎ፣ ነቲ ኩነታት ድማ ሰብኣዊ ሓደጋ ክብል ይገልጾ። ንሱ ንቢቢሲ ኣብ ዝሃቦ መግለጺ እስራኤል ናይ መጠንቀቕታ መጥቃዕቲ ቅድሚት መጥቃዕቲ ሕደት ደቃይቕ ክግለጽ እዩ ኢሉ። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶኡ ናብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም